سلام تخطاتلت نايز channel كما يتخونو تبوك تكونو ناي ووترو تمنيتنان بحقنان يو لو بدما كم ووترو أنا كم هرزغل كحق الزغل بزو حبريتان فلتاتن كبنا زغل تحستو تاتحزنا لكم قريبنا لنا ما كم عالمنا بخدو زلا من قدي بكل من قدي مستو عاجل ليو خيني سمعني بفلاي مرحتنا أوروبان أمريكان زر يوزلو ممشماش ناي بوليتيكاو بسلات كمون بفصم مورالاوي كومباس زي بلو مرحتنا خوني متلو همزي لنا خدخلو أنا أمريكا بوليتيكا دما وشتاو بوليتيكا مريج أنا توم دما مليس رسني ناوسخي خيد كم زلون حدش تفتيرو زلون أي ريباب أي ديمقراطيس دما نيبن دونالد ترامب وين سقعد كفترو اللي جمير خمسة ليز نقر قدم علمنا سلام كدل خلوي ناي سلام من شي نايلونا علم زمن من نيرو أمريكان يوروباني نيرو اتحقق إن كان معلتنا معلتي إنها تجاهدلنا يمتصالو سلامنتاي أبزر أيو حج كلتا فيديو كريكم إيه إذا تري وزلهم برايم مينستر نا إسرائيل ناب أمريكا خيدو أبت كونغرس جبرو يرأيوه إذا سبزي بتي international criminal court زبلو بعلم زخانة سوا نسو جبنيا نا يكوينات مخان قليس ويو ناب كالو تاجرات خيدو دما كسر كم زلونا جراميم أمريكا جن نربحاناتهم تخين ولا نعلم تكاسيل كايا هيروناتهم مخانكا كابزر أيوه. We meet today at a crossroads of history. Our world is in upheaval. In the Middle East, Iran's axis of terror confronts America, Israel, and our Arab friends. This is not a clash of civilizations. It's a clash between barbarism and civilization. نزل سيلي مسرعيو انتايلوم تقيسهم مبزحات أبي الله تنكريك ستاندينغ اوفيشن اسمه معلتني يوم كبوي لهم نفسه كفسة زاربة تنسيوم يوم كتاق علوي لهم دحنا ولا حنت قد زيت خنا. On the morning دارجا ملئت تازر دربا أنا 5 دقيقة نديو 50 دقيقة حافلهم كتاق عليهم وعلهم نزيع فيديو الناس قروا مراحنا أمريكا من مخانو نسير لالو بمبال بزحات سبات حسابهم قليسهم قلقلون يونايتد ستيتس اوف إسرائيل كلو جميرا مالوتت يونايتد ستيتس اوف أمريكا زبل مخنياتو مبزحتهم تم بوليتيكانياتات نتنا كايدانا نتنياهو يقاموني روميوم هذا هاجر دين كساكن دي كبرناتو شيتو بناي كال هاجر نا أمريكان إسرائيل بتصحي وزل درجة نعنا نتم بدجزلنا يكون أمريكان زقرم درجة يبتعزلو درجة زركابهم لنفسهم زي بلوم عدات الشميمة زل هاجر حزبهم أب قدام حدر أب إسرائيل كو قدام حدر أب جاز حدر سبب بلوم ناي بحق سلطون هاجر إسرائيل تم يوروبا عين ستاندر زلو درجة مبزحتو حكم الناس زلو هي وزلو قلا يبنى الوسدتنيا دقي حدر خو إسرائيلاوي كن دقاق حدر يكلني أمريكاويان مبوقلاويان أمريكاويان ويون عدا يكون تسلم أمريكاوي أب قدام حدر زي حدر قن أدي تغزر كل نفسه كف ستيت نبور تريه يا أبو أب زي أوروبا كم تقولوا أنا أمريكاويان فيديوهات زقبروا رأي وان تخويني سب قن قدام حدر أفكار سبع الباريس لندن عليه أبتن عبيت دقة زي حدر سبع عليه أبتن let's say هبتمات هجرات أوروبا أنت متجنا وي هبتمات هجرات علم تمتي حاجن كما بعد سويسرلاند دقة محدار سلام وسلف جبريل كامس منجس تجارات خاط جبرو ده أمبر محدرس لسه دقة حدر سبيل زي تي هجرات تحتوي درجة نايت سكيل صبوغ يرو تيك كيرز جبريو سكندنافيان تخيل كاونت مثلا سالنا زلو نجار تري سلازي أمريكا نزل بعد سويس اللي هي وات ما يبي بحج ب100 عامات هون كبت حوز غلي مثلا عقمس زي بالله ما يكونون كجبرو دليس زي بالله نتيجة جنزبهم أكن إن حزبهم كتورولو وجه كنا وحليهم زدلي سلامتاي أتي جنزب ناي منجسي نابتم كوربوريشنز ناي أسوار خيس لزلوا أشي تزعبي يتسقى أسوارات دشيتا كامبانيتا منجسي تراي خفلن زخل كالا كال خفلن زخل عمير لن تلزي اتهابتنا يتهاجر تزوغيغو نابتنا أسوار كامبانيتا أمريكا زلوا من البات مخان تغلال زي كنت خوينا نابتنا أسوار كامبانيتا إنفستمنت بار كمان أي مخافكم من أوريدين استبل عقرات لزغنا وون كثر كبي تقولوني همبر تنا أسوار أبز حلفة كل تسلست عمد نأسوار كامبانيات بركناتهم لسماء يخيدو سلمتاي وقاب إسرائيل وقاب يوكرين وقنا بچاينا خلنا متسينا يلوم أبكال بوتا تدما وقين ورا وقين
እትንኮም ምንጭ ናይ ተቁጠባ ካብ ዝኸውን ብውሕዱ ሓደ 30 ዓመት 40 ዓመት ገይሩ ስለ ዘሎ እዩ ካብ ተስዓታት ጀሚሩ ብፍላይ ካብ ተስዓታት ጀሚሩ ፖሊሲ ናይ ኣሜሪካ በቲ ፎሬን ፖሊሲ ናቶም ብናይ ኣፅዋር ካምፓኒታት ብፔንታጎን ገይሩ ዝዝወር እዩ ኮይኑ ዘሎ እዚ ኸ እንታይ እዩ ነቶም ኮንግረስ ዞም ዘጣቅዑ ትሪእዎም ዘለኹም ክብረፁ ከለዉ መኒ ገንዘብ ዝኸፍሎም መብዛሕትኦም ናይ እስራኤል ሎቢ ግሩፕ ኤይፓክ ዝበሃል ንሱ እዩ ዝኸፍሎም ገንዘብ ንሱ ከፍ ኢሉ ናብ ስልጣን የምፅኦም ሽዑ ምስ መፀ መራሕናቶም ከምዛ ትሪእዋ ዘለኹም ሓፍ ኮፍ ክብሉ እዮም ዝውዕሉ ከጣቅዑ እዮም ዝውዕሉ እንታይ ስለ ዝገበረ ክንዚ ሂሮ ዝገብርዎ ዘለዉ ልዕሊ 40,000 50,000 ፈለስጢማውያን ህፃናት ስለ ዝቐተለ ሂዘ ሂሮ ሰብ ዝቐትል ኣፅዋር ናይ ኣሜሪካ ከም ሕሱም ስለ ዝተኮሶ ነቲ ዕዳጋ ናይተን ኣፅዋር መላዕሊ ስለ ዝገበሮ እዮም ዘጣቅዕሉ ዘለዉ ካልእ ኣይኮነን በዓልቲ ብጫ በዓልቲ ቤቱ ያኒ ነተንያሁ አይዶን እንታይ ስለ ዝገበረት እዩ ዝኽእሉ እስከ ክንሰምዖም እንታይ ኢልዎም ዘገርም ኩነታትና who were freed and daring rescue operation into the dark dungeons of Gaza. Israel has already brought home 135 of these hostages, including 7 who were freed and daring rescue operations. እንታይ ትብሎም ነዚኦም ኣነ እኳ መግለፂ የሲኢነ ኣሎም ናይ ብሓቂ ዝገርመኩም እቲ ኩሉ እቲ ድራማ ናይ ኣሜሪካ ናይ ብሓቂ ዘገርም ደረጃ ኢና በፂሕና ዘለና ሆስቴጅስ ኣብቲ ሓማስ ሒዝዎም ዝነበረ ሆስቴጅስ ኣብ ውሽጢ ሶምን ክወፁ ይኽእሉ ነይሮም እዚ ዘጣቅዕሉ ዘለዉ ስልጣን ስለ ዝደለየ ካብ ስልጣኑ ክወርድ ስለ ዝደለየ ትውግእ ዘናውሑ ዘሎ ኤቭሪባዲ ኖውስ ኣብ ዝዋን እዚ ቀደም ክወፁ ምኻሉ እስራኤላውያን ፈሊጦም ኣብ እስራኤል ሰላማዊ ሰልፊ ይገብሩ ኣለዉ እዚ ኩሉ ናይቶም ጅሆት ተታሒዞም ዘሎ ክወፁ ዘይደሊ ዘሎ ንሱ ንባዕሉ ምዃኑ ነተንያሁ ምዃኑ ይፈልጡ እዮም ምክንያቱ ትውግእ ጠጠው እንድሕር ኢሉ ዓመተ ስልጣን ወዲኡ ምዃኑ ይፈልጡ እዮም ኩሉ እቲ ሰብ ኣብ እስራኤል ክንደይ ሰላማዊ ሰልፊ ዝካየድ ዘሎ ኣብ ኣፍ ደገ እዚ ዝግበር ዘሎ ኣብቲ ሆቴል ንሱ ዝኣትዉ ዘሎ መዓት ሰላማዊ ሰልፊ ዝግበር ዘሎ ግን ወላ ሓንቲ ዝግደሰሉ ሰብ የለን እቲ ዴሞክራሲ ዝበሃል ሓቀኛ ምስሉ እንታይ ምዃኑ ክበርሃልና ጀሚሩ ህዝቢ ስለ ዝደልየ ይኮነን ስልጣን ዝቕየርን ዘይቅየርን ኖም ህዝቢ ዝደለኻ ወላ ኩሉ ካብ ፅርግያ ውፅእ ዝመፅእ ለውጢ የለን ንሶም ዝደልይዎ ተኮይኑ እቶም ብድሕሪ መጋረጃ ዝደልይዎ ተኮይኑ ሚድያ ቃሉ በሂበካን እዩ ንስኻ ደገ ውፃእ ፖሊስ መፅኡ ኣፍንጫኻ ጠውዩ እስር ቤት ክእትወካ እዩ ሪፖርት ዳይከውኒ እቲ ሓበሬታ ትወዲያ ላታ ስቶሪ ከምዚያ እታ ዓለምና ሓቀኛ ምስልናታ ክርዳእና እንተኽኢሉ ጥራይ ዝበለፀ ምናልባት ክምለሰ ቢካዝ this is the real story ነዚ ስቶሪ እዚ ከም ሓደ ናይ ሂሮ ናይ ጅግንነት ክገርመኩም ከ የማንን ፀጋምን ክልተ እዮም ዴሞክራትስ ሪፐብሊካን ገለ ክልተ ፓርቲ ገለገለ ኢልኩም ከይዛረብ ኩሎም ሓደ ኩሎም እዮም ዘጣቅዑ ዘለዉ ተርዲምሎ ኩሎም ኣለዉ ገለ ዴሞክራትስ ንብስቲ ናይ ፈለስጢን ዝተፀጉዑ ኣብዚ ታሽሙ ክሳተፉ ዘይደለ እዩ ዝወፁ ኣለዉ ግን የማኑን ፀጋሙን ኩሉ ሓደ እዩ ኣብ እስራኤል ክመፅእ ከሎ ኣብ ናይ ውግእ ፖለቲካ ዩክሬን እውን ደሰይም እዩ ናይ ውግእ ፖለቲካ ክመፅእ ከሎ ዴሞክራትስ ዝበሃል የለ ሪፐብሊካን ዝበሃል የለ ኩሎም ሓደ እዮም ሓደ ፓርቲ ዘለዉ ኣብቲ ውሽጣዊ ዓዶም ድራማ ክገብሩ ከለዉ ክካትዑ ከለዉ ገለ እንተደይ ኮይኑ ኣብ ናይ ወፃኢ ብፍላይ ንውግእ ዝምልከት ውግእ ክጅምር ኣሜሪካ መክሰብ ኣብኡ ስለ ዘሎ ብፍላይ እቲ ዲፈንስ ኢንዱስትሪ ነቶም ፖለቲከኛታት ዝያዳ ዝቆፃፀሮም ስለ ዝኾነ ናይ ውግእ ክኸውን ከሎ ንዩክሬን ምሕጋዝ ድዩ ናብ ቻይና ኣፅዋር ናብ ታይዋን ኣፅዋር ንምስዳድ ድዩ ናብ እስራኤል ንምስዳድ ድዩ ኣብኡ ክልቲኦም ሓደ ኩሎም ሓደ ስለዚ ውግእ ክኸውን ከሎ ፖሊሲ ናቶም ሓደ ምዃኑ ክትፈልጡ ክትክእሉ ኣለኩም እዚኣ እታ ቀንዲ መልእኽቲ ናይ እዚኣ እቲ ነተንያሁ እንታይ ክገብር ይኸይዱ ዘሎ ፅንሕ ኢልና ክንሪኦ ኢና ድሓን ኣሜሪካስ ናይ ውግእ እንዳኣለዎም እንታይ ሞ ፍሉይ ነገር ኣለዎም ክትብሉ ትኽእሉ ኢኹም ሓቆም ኢኹም ኣብዚ ረአዩ ሰላም ከመን እዩ ዝሰርሕ ንሳቶም ኩሉ ነገራቶም ንውግእ ጥራይ ክሰርሑ ከለዎም ናይ ሰላም ዝሰርሑ ዘለዉ ካ ንርአ Moving on, Camp David near Washington, D.C. in the United States has become something of a symbol for the landmark peace agreements, with U.S. presidents down decades enabling some historical treaties between intense rivals here. A similar mantle is being... Moving on, Camp David near Washington, D.C. in the United States has become something of a symbol for the landmark peace agreements, with U.S. presidents down decades enabling some historical treaties between intense rivals here. A similar mantle is being donned by China these days, bridging some big... So, ቻይና ኣሜሪካ ንውግን ወረውግን ጥራይ ክሰርሕ ከላ ቻይና በንፃሩ ድማ ሓንቲ ጉልሕቲ ናይ ሰላም መሳርሒ ኮይና ኣብ ቅድሚ ዓለም መፅያ ኣላ እንታይ ማለት እዩ ዝንድሕር ኢልኩም ኣብዚ ለንቀነ ጥራይ ምዕራባዊ ሚድያ ክርእየኩም ዘይደሊ
معرباو ميديا انتريو كادما بقالو تاو غيرو زغلصو زلو كلتا عبيتي ايفنت ساغاطيموم نيرو BBC ወይ CNN ወይ CNBC ዞም ኩሎም ትሪጎም ዘለኹም ሚድያታት ኣየምፅዎንም ተምፅኦም ድማ ብኣሉታዊ ዓይናት ጠሚቶም እዮም ከምፅዎ ንስኸ እንታይ እዩ ናይ ዩክሬን ፎሬን ሚኒስተር ዩክሬን እዛ ዩክሬን ንፈልጣ ዘለና ናብ ቻይና ከይዱ ደሊሎ ናብ ቻይና ከይዱ ኣሎ እንታይ ክገብር ሰላም ደልዩ ተርዲኹም ኣለኹም ንሰላም ቻይና ናይ ሰላም ባእታያ ቅድሚ 3 መዓልቲ ድማ ከሪአኩም እየ ናይ ፈለስጤም ንዓመታት ሙሉእ ንሓትሕዶም ዝቃተሉ ዝነበሩን ኣንፃር ሓትሕድ ዝኸዱ ዝነበሩ ዝተፈላለዩ ፖለቲካዊ ጉጅለታት ናይ ፈለስጤም ብምሉኦም ቻይና ብሓደ ምፅያቶም ቅድም ንሳ ክንሪሳ ሜጀር ኢቨንት እያ ነይራ ሎክ ኣት ዲስ እዚ ትሪእዎ ዘለኹም 14 ናይ ፈለስጢን ፋክሽንስ ወይ ከዓ ጉጅለታት 14 ዝኾኑ ፖለቲካውያን ውድባት ክንብሎም ንኽእል ብምሉኦም ቻይና ኣብ ቤጂንግ ኣምፅያ ንኩላቶም ሓደ ዓብ ስምምዕ ሓንቲ ፈለስጤም ሓደ ፖለቲካዊ መርገፂ ክህልዎም ወይ ከዓ ተመሳሳልነት ክህልዎም ሕድጋት ገይሮም ብሓደ ንክቕፅሉ ቅድሚ ክንደይ መዓልትታት ኣፈሪማቶም እዚ ሓደ ዓብ ታሪካዊ ፍፃመ ነይሩ ዓብ ታሪካዊ ፍፃመ ነይሩ ገስወት ሚድያ ኣይደልዮን እዩ ስለምንታይ ሰላም ረብሓ ስለ ዘይብሉ ንኣሜሪካ ንኤውሮጳ እውን ሰላም የብሉ ኤውሮጳ እኳ ፖሊሲ እውን ስለ ዘይብላ ኣሜሪካ ዝገበረቶ እያ ትኽተል ኣሜሪካ ውግእ እንተገበረት እውን ካብ ውግእ ትረብሕ እያ ኤውሮጳ ዝበሃል ኮንቲነንት ግን ወላ ሓንቲ ረብሓ ዘይብሉ ኣንፃር ፅቕ ኢሉ ዘድሕሪ ኣሜሪካ እዩ ዝኸይድ ዘሎ ካብ ሰላም እዩ ረብሓናቱ ነይሩ ግን እታ ብኩናት ትረብሕ ኣሜሪካ ዘድሕርያ ክኸይድ ቁጠባናቱን ፅልዋናቱን ዘህስስ ዘሎ ኤውሮጳ ናይ ኤውሮጳ ፅነ ኢለ ክሪኦ ሶ 14 እዞም ኩሎም 14 ከመይ ገይርዎ ፈለስጤምን ኣሜሪካን እስራኤልን እዮም ገይራቶም ፈለስጤማውያን ሓቢሮም ብሓደ ንኸይቃለሱ ነዚ ሕጂ ሓማስ እዚ ስታንዲንግ ኦቬሽን ዝገብርዎ ዝነበሩ መራሒ ናይ እስራኤል ፕራይም ሚኒስተር ቤንያሚን ነተንያሁ ነቲ ሓማስ ዝበሃል ንሱ እዩ ኣቆይምዎ ንሱ እዩ ኣደልዲልዎ ስለምንታይ ነቲ ፒኤልኦ ዝበሃል ናይ እስራኤል ፓለስቲንያን ሊበሬሽን ኦርጋናይዜሽን ዝበሃል ብያስር ዓረፋት ዝምራሕ ዝነበረ ነዊሕ ዓመታት ንሱ ሓያል ኮይኑ ኣብቲ ናይ ኦስሎ ኣኮርድ ዝብልዎ ቱ ስቴት ሶሉሽን ዝበሃል ኣብኡታት ዝፍርም ዝነበረ ያስር ዓረፋት ስለ ዝኾነ ንሱ ሓደ ጥርኑፍ ሓይሊ ንኸይምስርት ካልኦት ኣለዎ ኣንፃሩ ብምባል ነዚ ሓማስ ዶ ነቲ ገለ ዶ እናገበረ ነቲ ፖለቲካዊ ምንቅስቃስ ናይ ፈለስጤን ፋሕፋሕ ንኽእትውሉ ብዙሕ ሓይልታት ንክኸውን ገንዘብ ናይ ኣሜሪካን ናይ እስራኤልን ኢኹም ገይርዎ ትማሊ ባዕሎም ዝመገብዎ ገንዘብ ነዚ ሓማስ ሎሚ ተገምጢሉ ወጊና ግብረ ሽበራዊ ናይ ዓለም ኢራን ዝሓገዘቶ እናበለ ኣብ ፈቆደ ባይቶ ይዛረብ ዘሎ ንሱ ባዕሉ ዘቆሞ ምዃኑ እናተፈልተ ንክሕይል ዝገበሮ ንሱ ምዃኑ እዚ ነታንያሁ ናይ እስራኤል ፕራይም ሚኒስተር ምዃኑ ንዕላምኡ ንኣጀንዱ ኢሉ ዝገበሮ ምዃኑ እዩ ዝፍለጥ ስለዚ ኩሉ እቲ ሓቂ ግን ሸፊኖም ነቲ ሓሶት እዮም ነቲ ሚድያ ክቐልቡኻ ዝፍትኑ ነዚ ኩሉ ኣሜሪካ ተበላሽዎ ዝነበረት ቻይና ንክትዕርዮ ትገብር ዘላ መጀመርያ ግን ኣይኮነን ቻይና እዚ ቻይና ንዓመታት ኣብ ማእከላዊ ምብራቅ ዕግርግር ምንጭ ዕግርግር ወይ እውን ዕግርግር ንክቕፅል ዝገብር ዝነበረ ኣሜሪካ ዝሰርሐቶ ዝዓበየ ህንደሳ ኣብ መንጎ ስዑድያን ኣብ መንጎ ኢራንን ዝነበረ ዘይምትእምማንን ዓብ ፖለቲካዊ ወጥርን ቻይና ኣብ ውሽጢ ሓፂር ግዜ ጠረግ ኣቢላ ንክልትየን መሻርክትን መሓዙትን ገይራ ኣብ ብሪክስ እትያተን ኣላ ኣሜሪካ ድማ እዚ ሾክ እዚ ክሳብ ሕጂ ይወፃና ኣሎ ስለዚ እቲ ሾክ እቲ ከይሓለፈ ሕጂ ድማ ብፍፁም ክቐረብ ዘይክእል ዝበሃል ዝነበረ ጉዳይ ናይ ፈለስጤን ቻይና ንኩሎም እቶም ናይ ፈለስጤን ወገናት ኣብ ሓደ ጣውላ ኮፍ ኣቢላ ንኩላቶም ከም ዝትሪእዎም ዘለኹም ብሓደ ከም ዝፈራረሙን ሓበራዊ ስራሕ ንክሰርሑ ከም ዝብገሱን ገይራቶም እቲ ኤንድ ዲቪዥን ኣብ መንጎኦም ዘሎ ፍልልይ ንከቋርፅዎ ከምኡ ድማ ኣልቲሜትሊ ነቲ ናይ ቃዛ ዝግበር ዘሎ ድማ ሓደ ዓይነት መርገፂ ክህልዎም ብሓደ ኮይኖም ሓደ ዴክላሬሽን ወይ ሓደ ዋዕላ ተፈራሪሞም ኣለዉ ስለዚ ኩላቶም ኣንፃር ረብሓ ኣንፃር ሓትሕድ ዝኸዱ ዝነበሩ ሓደ ዓይነት ድምፂ ክህልዎም ሓደ ዓይነት መርገፂ ክህልዎም ንጉዳይ ናይ ሓንቲ ፈለስጤም ድማ ንክሰርሑ ቻይና ገይራቶም ኣላ እስራኤል ልቦም ጠፊዎም ኣሎ እዚ ምክንያቱ ፈለስጤማውያን ተሓቢሮም ዓረብ ሃገራት ብምልኣቶም ክሕግዝዎም ከም ዝኽእሉ ይፈልጥዮም እቲ ፀገም ፈለስጤማውያን ኣብ 10 ወላ ኣብ 20 ልክዕ ሶሪ ሓደ ጌርካ ክትሪኦ ትኽእል ኢኻ እዚ ደንበ ተቃውሞ ናይ ኤርትራ ኮይንዎ ዘሎ ማለት እዩ ኣብ 33 ውድባት ኮንካ እሞኻ 10 ሰብ ሒዝካ ፖለቲካ ክቕይር የተበልካ መን እዩ ሲሪየስ ክወስደካ መን እዩ ኣቓልቦ ክበካ ትርሳዕ ፈለስጤም ድማ ከምያ ኮይና ነይራ እዚ ከዓ ናይ ኣሜሪካውያን ፖለቲካዊ ኣሰራርሓ እዩ ክዕወት ንዘይደልይዎ ፖለቲካ እንታይ እዮም ዝገብርዎ ኣብ ኣማኢት ጉጅለታት ተፈቲኑ ተመቒሉ ዝሰርሕ ከም ዘሎ ከም ዝሕግዝዎ ዘለዎ እዮም ስለ ሕጆኹም ድሓን ምሳኹም ከለና ይብሉካ ሓደ ፃዕዳ ሰዲዶም ገለ ከም ገብሩካ ሶ እንታይ ትኸውን ዝሰርሕ ዘሎ ይመስሎ እቲ ህዝቢ ግዜኡን ሂወቱን የባኽን እዚ ከዓ እንታይ እዩ ነቲ ኣብ ዓዲ ዘሎ ፖለቲካ ንኣብነት ናይ ኤርትራ ንውሰድ
سلمتاي أنا إيرترا دهبكم زلوا we need to learn from this politics are كنتات كنردو كنكلا لنا سلمتاي أبزي أنت فيديو كبكم زي so إيرترا نوسد أب إيرترا أنت يمز غوبرنيرو تبوليتيكا كردانا منتان ويكا بمنصر زندري زلنا أب إيرترا كنتات تاينير كل جزء نتناي نتمنجس أب إيرترا زلو بتنصلو بسألمه بأجدا بتسعنو بكبا بخلو تنفاسو كم زملق ويون كابسلطان كم زحلق كجبروه بخلو عينه تسعنو يفتنوا نيرم نتدجزوا له حزب خنتاي جبروا نيرم أورجنايز نخي كون ترديهم لهم عبدكو خوينو موبيلايز نخي كون بفتشم أمنة إيرترا حياة حزب مخانوس لازم فلتا جبروه أب 100 عينه تمغلوا نيرم إذا أبكالك زي خمسة الكمية ود باشاي مس أول سعيد أبز جبرين انترفيو مزنا صري لك تقرأي كنا تخلنا جميرهم ها نفلتوا كوينا بيرترا حيال منقص خمسة لكم ويكا شوك أنا منقص خمسة لكم بفل هيدا ما نتهم دك أكلوا جزاي بفلوا يكم شوكوناكم نفلتينا بمبعل تهم دك أكلوا جزاي نبتقرأي كم أربوم أمسيلكا فلتيكا مسرح نيرو أتو كتب الكلها غرخا زي حزمة أمره ويكا برين واشين زجبروا زنا بريو زين تايم زجبر نيرو اتمنسي كابير تامسوسه نحوارو اورجانايز تكون كم زي كل سلامتايزي ملس زمر حقوجله انتي غيرو مجمريا قدمو كينات مس ايرترا مجمارو ايرتراوي دم زلو كله حبر عينو سلازي برهانا نعد خنت رزينا سلامتاي ايرتراوي اب اثيوبيا كفتيلو شجر كفترلو مخانو ايرتراوي ايرترا كتقون كلا كتغزا خلا وي ونجلخ غبرو خلو صبو ነገር كسمعو سلازي كل وشتاو صقم كفترو ندرج دسعرو اب ساحل زنبره سورا ولا كنتغونه اتي حفاش ودبات اب كتما زنبره دما زي النعاق عبا بركتو ينيرو سلازي بيرترا ابوش تاع ديتابا كفت بالكايو ويا ايثيوبيا تنيرو بفصم كعوتهم زي كل فليتيكم غير لان داي مالتي نسبه ايرترا فحبتن كم زاتو خدغبر كتكلالكا زيا حنت كابتي تماهيرنا يلوم نتوشتاو كنتاتنا ايرترا نفلطينا زبلو اي تግራይ إليت دايم غبر فتينو زي ما ايرتراوي انصار ايرترا خم زخون ايرتراونتو كصلق كم زخل እንታይ ዳ ፀቢብ ኣውራጃወት ሓሳስባ ድዩ ሃይማኖታወት ሓሳስባ ድዩ ነቲ እስላም ተኮይኑኻ ንፈልጥ ኢና ኮቶም እስላም ብጣዕሚ ከም ዝተወፃዕኩም ኩናማ ክመፅእ ከሎ ንፈልጥ ኢና ኮ ሰሓትኩም ብጣዕሚ ከም ዝተወፃዕኩም ነቶም ካልኦት ዝረብሖም በብኹሉ ኩሉ ከም እናገበሩ ነቲ ዓዲ ነቲ መንሰይ ብፍፁም ነቲ ብኤርትራውነት ተመልሚሉ ዝዓበያ ብኤርትራ ከመይ ጌርካ ነዚ ተሰጥረ ዘይኮነሲ ሰይጣናዊ ኣምር ምዃኑ ትእምኖ ታንክስ ጋድ ኣምላኽ ኩሉ ግዜ ነዚ ሃገር ገዲፉ ስለዘይጋደፋ ግን ኩሉ እቲ ኣጀንዳ ናቶም ተጠቕሊሉ ኣብ ርእሶም ተገምቲሉ ካብ ኣዲስ ኣበባ ንመቐለ ካብ መቐለ ድማ ናብቲ በረኻታት ናይ ኣብቲ በረኻታት ናቶም ኣብኡ ከም ሰፍርቲ ኮይኖም ካብ ድማ ሕጂ ከተማ መፅኦም እቲ ጥጁእ ኣጀንዳ ናቶም ክዛረብሉ ጀሚሮም ኣለዉ ስለዚ እንታይ ማለት እዩ ኩሉ እቲ ተንኮል ዝገብርዎ ዝነበሩ ኢን ሪል ታይም ንኤርትራ ከምቲ ንሶም ዝሓለሙላ ዘይኮነስ ኣብ ርእሶም ተጠቕሊልዎ እቲ መርገሞምሲ እቲ ሕሰም ዝሓስብዎ ኣብ ነፍሶም ወሊድዎ እዚ ኢና ድማ ዝረኣና እዚ ከዓ ኣሜሪካ እትድግፎ ኩሉ ግዜ ሓይሊ ፀገማቱ ከምኡ ዓይነት ሽግር ንክፈጥር ንቡር ከም ዝኾነ ክርዳእና ክኽእል ኣሎ ስለዚ ቻይና ንሰላም ክሰርሕ ከላ ኣሜሪካ ድማ ረብሓናታ ካብ ዕግርግር ምዃኑ ክርዳእና ክኽእል ኣሎ እዚኣ ጥራይ ክብል ዘሊ ንቐፅል ኣብቲ ናይ In the realm of modern geopolitics, so is China the new Camp David? Take a look at this report. Chinese Foreign Minister Wang Yi hosts his Ukrainian counterpart Dmytro Kuleba in Guangzhou, South China. China presents itself as a neutral party in the Russia-Ukraine war. And the outcome of this meeting tells a story. The Ukrainian FM signals a readiness to resume negotiations. So, as the three was a locum America comes a fatwa falut and you. Marahi, Minister Gudat was Ukraine, the China, Kait Kolo, America already diplomatically Zuadagat Hager Mohana is a Zanasralka. Well, Hantakal Turgum Kaitbonica. America, Salam Katamits Tukil Hager comes a Konosula the follow to Salam Tadaliha, Nab China Hatreit. Ziatan Baradatan Alam Nabzuanzi. If you want peace, Salam Tadaliha, Mabalan Tadaliha, technology Tadaliha, Lam'at Tadaliha, Botu Hadayu, China, Kala Konan. This is as simple as that. معبالة تدليخة، سأجاتا تدليخة، حاجة تدليخة، روسيا وتشاينا. أب أمريكا زمت لو كم زي لكل سفليتي أبزوان. كاب أمريكا عند حركات كام أمريكا تتشاركها وجن عجرجرد ضد حركة كأتو كام خانو. كلا بنا تايدلينا كينيان الرئيو، ويليام روتو،
كل عالم هوي تبلو نيرا ناب أمريكا خيدو تزل على أبالنا نيتو زي كون محزن أمريكا تبايلو أي سومن أي سالسي هاجر أبي وريد على رأيه. This is what happens. أمريكا بوليتيكا بجكاس وهارون وجن كال نجاري بلون. That's why مس أمريكا تلاقيفكا وجن أجرجرن أكجت فكاني سلام تدليخا معبالن تدليخا ركعة تدليخا جن China مهنياتو سلام سلزلو سبزلو يزب أوجز نبر هاجر. أمريكا خندق زين أجركم الله. أمريكا كابشن شو عتمت سبعان سلسلة جميرة تاريخها مالت أمريكا تبارك تمسرت 16 عامت راي وجز زين برا. ترجمهم لهم 16 عامت راي وجز زي بلانيرا قبل لك أبتنا كلتميتن 5 زخون تاريخها 16 عامت راي سلام أسلم غيره. زبزحي عمتاتا أوجي حليفاته. سلزة أمريكا كالتشرنا يوجي زلوا. وطبعا هذا بوليتيكا هذا أوجي استمر قصص. سلزة خني كأوجي وزعي كحسبي كلوني. لذي زد ما كابين العالم بزوج جزء بريزنت سياسة بقى رخو قلتو أمسيركم الله. تحريت تمليس كارايو. كابز جمرو متيوم نتوم لك عدنا توم نيتيفز نبرات فيهم ميلو دحيرو بارنس لذا كل جزء برها سبن بمزمزان بتشقونان زتهانس إمباير لذا خونه بزي السو نقد ميت خيدا يكلني بنتارو تشاينا برها صوم بزي مزمزان سركن برها صوم زهانت وهاجري زلوا لذي واقع سلام صبوا جرام يفلتوا زيادة رأيك ترتاحكم زلوا. Guangzhou, South China. China presents itself as a neutral party in the Russia-Ukraine war. And the outcome of this meeting tells a story. The Ukrainian FM signals a readiness to resume negotiations with Russia. Ukraine, he says, values Beijing's efforts. He calls the talks rational and meaningful. Down the last few months, China has looked to paint itself as a mediator in the war, sending its envoy to Europe on multiple rounds of what it termed shuttle diplomacy, telling Hungary's Viktor Orban of the need for world powers to restart direct negotiations, calling for a political settlement. So, نتايمر لنا أب كل درجة من فيكتور أوربان زتجبره مس أب سفل عليه China هذا أبي ناي سلام بوتا مخانو كم معلتنا معلتي إنها تنزره يمتزالو زخان تايزريكا. The world is shifting. نيران مس سعودية إلنا كندي كفالاتنا عالمنا ناي سلام مسرح بوتو China يقين زلوا. China مسرت ناي سلام ناي لمعات ناي أبيت سلزغونت سب سلام كله اللي خلوا ناب China غيرو زعب سلام زرارب كيناتن أجرجر زدل دما أمريكا يخيل تطويلهم دما نتقندنا أجرجر زخونة ناي إسرائيل standing ovation يبوني رمحنياتو وجز دلي سلزغونه هذا كوجه زي فلسفة كاسو سلزغونه نوجه سلزجبر standing ovation كبو يدليو ملو معلت كتاكو علو عيلهم وجه كقصلة سامو ده تقصلة نيران كانت فاينا سلزبالهم يوم تتاكعيد مهنياتهم they want war كل بوليتيكاناتهم أبو جس نمركوس سلزغونه بنت أرو China إيرترا مسبع China مسبع راشا زمدناك تفتر كلا سلام تدل هاجر مهنيات نجر النازل سلام سلزدليو مس بسلام زرب حاجرات شركنا تقبر على إيرترا بنتعرو كوينات زدلي أجرجر زدلي كتشوكون زدلي دما مس أمريكا شركنا تفتري فتن أمودات دما تعمفشفش تدحري خاي متركاسو انت عندر لنا كل نجرنا علمنا أكايدا نبي جزء خيط كمزلو كنصر الكويلة نبي أوروبا نملس أوروبا هذا كابتي أقداسي كفالنا equations لزغونه China and held talks with Chinese counterpart Wang Yi. The two leaders discussed ways to achieve lasting peace in the war with Russia. Kuleba said Kiev is prepared to negotiate with Moscow, but only if... Okay, now, Europa, Nisalam Zdel Entai comes Gobru, Skarayubzi. How to respond to trips. EU member states are evaluating how to respond to trips taken by Hungarian Prime Minister Viktor Orban to Russia and China, as well as his country's positioning over the EU's role in Ukraine. Orban has described them as a peace mission, despite the fact that none of his EU partners mandated him to do so. The EU's top diplomats now discussing a suggested boycott of an upcoming... So, Europa, Maraht Europa, na American Zarabtanina, Maraht Europa Haraiwo. Viktor Orban na Hungary, Salam Nagafetin, Majamaria na Ukraine Kaidu, Miss Zelensky Tarakibu Kabu, na Russia Kaidu, Miss Putin Tarakibu Kabu, na China Kaidu, Miss President Xi Tarakibu Kabu, na America Kaidu, Miss Donald Trump Tarakibu, كمون ناي تركي إردوان رخيبو زيدما peace mission زخلو دمتهم سمعوا أنا سلام كم سألكم هاي كلنا ريتو ناي سبات مكسمع على سو كلهم stakeholders ويك عبيد جلو مابزوكينات انتهي دليل كسم أمي لخيدو سمعوا نبي أوروبا present خبري مدبنيرو مدب غابزو زي جاليسي
እንታይ እስከ ገብሩ ሎ እገዳ ኣብ ልዕሊ ናይ ሰላም መንገዲ ስለ ዝፈተነ ኣብ ልዕሊኡ ወይ እውን ኣብ ልዕሊ ሃንጋሪ እንታይ ዓይነት እገዳ ከነውርድ ምክንያቱ ስለምንታይ ንሰላም ፃውዒት ገይሩ ወይ እውን ንሰላም ተበግሶ ዝገበሮ ኣንጻር ፖሊስናትናን ኤውሮጳ ሕብረት ዘይደልዮ መንገድን እዩ ነይሩ ብምባል ንሃንጋሪ ክቐፅዖ ይፍትን ኣለዉ እንታይ ትብሎም ነዚኦም ሰላም ከተምፅእ ተኮይንካ መጀመርያ ንኩሎም እቶም ኣብቲ ውግእ ዘለው ከይድካ ክትረክቦም ኣለካ ከተዘራርቦም ኣለካ ድሌታቶም ፖዚሽኖም ክትፈልጥ ክትክል ኣለካ ከምኡ ስለ ዝገበረ እዚኣቶም ግን እንታይ እገዳ ከውርዱ እዮም ራእዮ እጂ እዚና ድማ መምሽማሽ ናይ ሞራል ንብሎ ዘለና An informal gathering of foreign affairs ministers due to take place at the end of next month in Budapest. Let's dig into this and get across to Brussels to talk to DW correspondent Terry Schultz. She's covering this story for us. Terry, what was the outcome of the ministers' discussion on how to react to Hungary's prime minister's behavior here? Hi, Claire. Well, this is something that's really gotten under the skin of the EU's official foreign policy chief, Josep Borrell, when he came into this meeting. Sorry. Let's go. Completely unacceptable that Hungary goes out as this 6-month president of the European Council and makes statements that appear to be representing the entire bloc. He says that is not what Hungary is doing, for example, at the United Nations recently, saying that the EU is... So, ብሓፈሻ እቶም ሚኒስትር ጉዳይ ወፃኢ ናይ ወፃኢ ጉዳያት ሓለፍቲ ናይ ሙሉእ ኤውሮጳ ተራኺቦም ላብ ዝነበሩ በቃ ከጉርዑ ከም ዝደለዩን ሃንጋሪ እንታይ ክገብሪ ናብ ራሽያ ከይዱ እንታይ ክገብሪ ናብ ቻይና ከይዱ ምስቲ ፖሊስናትና ንሕና ነቲ ኩናት ናይ ዩክሬን ክንስዕሮ እናበልና ንሱ ናይ ሰላም መንገዲ ዘበለ ከመይ ገይሩ ከም ገብሪ ኢሎም ክፅለሉ እዮም ደልዮም እዚ ከዓ ኣብ ከመይ ዓይነት ኣተሓሳስባ ከም ዘሎ ኤውሮጳ እዩ ዝነግረካ ምናልባት ከምዚ ኢሎም እናኸዱ ከለው ፅባሕ ንግሆ ዶናልድ ትራምፕ ናብ ስልጣን ተመፅዩ እንታይ ክኾኑ እዮም ዊ ዶንት ኖው ብሓፈሻ ግን እቲ ኣካይዳ ናቶም ሙሉእ ብሙሉእ ናብ ኩናት ዝዘዘየ ኩናት ንክጅምር ወይ እውን እቲ ኩናት ምስ ዩክሬን ዘሎ ንክቅፅል ንዑ ክንስዕሮ ብደምን መንእሰያትን ዩክሬን ጌርና ንፑቲን ከነዳኽሞ ኣለና ዝብል ሓሳብ ኣብዮም ርዒሞም ዘለው ሰብ ንሕና ሰራዊ ስለ ዘይብልና ኣፅዋር ስለ ዘይብልና ንኣሜሪካን ገለ ተጠቂምና ኩሉ እቲ ዘለና ገንዘብ ንዩክሬን ሂብና በቲ ህዝቢ ዩክሬን ጌርና ንፑቲን ከነዳኽሞ ኣለና እዮም ዝብሉ ዘለው ወየቱ ዝበልዎ በንፃሩ ኮይኑ ፑቲን እናሓየለን እናበርትዐን መፅዩ ሕጂ እንታይ ትገብር ምክንያቱ ከም ዝሓየለ ባዕሎም ይፈልጡ እዮም ባዕሎም ከም ዝፈልጡ ሕጂ ከፍልጠኩም እየ ምክንያቱ እቲ እገዳ ዝገበርዎ እውን ከዕቅብዎ ስለ ዘይክእሉ look at this one ባዕሎም ዝፈጠርዎ ሽግር ባዕሎም እውን ከፈትሕዎ ከም ዘይክእሉ ዝረአዩ enable Russia to sell crude oil to countries such as India, China and Turkey. They're legally able to refine this into diesel, jet fuel and other oil products that then are sold to sanctioning countries such as the UK, EU and USA. But the sanctions have had an effect. They have failed in the sense of they haven't disabled Russia's ability to finance the war in Ukraine. 700 billion euros. My next guest says that's how much money Russia has been. So, Russia ካብ ኩናት ዝጅምር ክሳብ ሕጂ 2022 ክሳብ ሕጂ ካብ ነዳዲ ሸይጣን ነዳዲ ናታ ሸይጣን ዝረኸበቶ 700 ቢልዮን ዶላር ኣታዊ ጌራ ኣላ 700 ቢልዮን ድማ እገዳ ናይ ኤውሮጳ ሬከርድ ለቨል እገዳ ወሪድዋ ከሎ እዚ ነዳዲ እዚ ንኸይሽየጥ ኩሉ ዓይነት እገዳ እናገበሩ ከለዉ ነዳዲ ናታ ትሸይጥ ኣላ ጥራይ ግን ኣይኮነን ዘገርም ኤውሮጳውያን ከመይ ገይሮም ነዳዲ ናይ ራሽያ ይገዝኡ ከም ዘለዉ ሕጂ ረኣዩ እዚኣቶም እዮም ድማ እቶም ናይ ሞራል መራሕቲ ክኾኑ ዝፍትኑ ኣጊድና ናበሉ ተጠውዮም ከመይ ገይሮም ይገዝዎ ከም ዘለዉ making from its fossil fuel sales since the beginning of its war with Ukraine, and that despite a raft of sanctions against it. And he also says that figure should be much lower. But how? Isaac Levi joins me now from the Center for Research on Energy and Clean Air in London. Isaac, welcome. 700 billion euros, that seems like an awful lot, but what should it be? Well, Russia's enabling its financing of the war through its exports of fossil fuels. It's an economy that's incredibly reliant on the sale of fossil fuels. Previously, before the war, about half of all the tax revenues that Russia earned came through the export of fossil fuels, such as oil being the largest, gas and coal as well. And we've seen that they've earned around 700 billion euros, as you mentioned, since the start of the invasion, which is, of course, far too much. So, as you know, the West has imposed sanctions on Russia, which have had a positive effect in reducing. This has cut their sanctions that we high revenues from the export of fossil fuels have been through some of the loopholes in the current sanctions. So, እንታይ እዩ ዝበሃል ዘሎ? It's just ኩሉ እቲ እገዳ ዝገብርዎ ዘለዉ እቲ እገዳ ዝገብርዎ ዘለዉ ኣብ ልዕሊ ራሽያ ነቲ ቁጠባ ናይ ራሽያ ንምድኻም ዝገበርዎ ኩሉ ክሰርሓለዎም ከም ዘይከኣለን it didn't work for them ንሳቶም ቁጠባ ናይ ራሽያ ረማዕ ክብል ሓሲቦሞ
ፑቲን ካብ ስልጣኑ ብህዝቢ ተገሊፉ ክወፅእ እዩ ነይሩ እቲ መደቦም እቲ ዝደልይዎ መደብ ግን ኣይሰርሐን it didn't work ስለምንታይ ዘይሰርሐ ምክንያቱ ራሽያ ተደላይት ሃገር ስለ ዝኾነት ፀጋታት ስለ ዘለዋ ፀጋታት ናታ ድማ ንኣብነት ቻይና ትደልያ ፀጋታት ናይ ራሽያ ንኣብነት ቻይና ክንደያ ትገዝረይዎ ኣብ 2023 ተሰማያዊ ነዳዲ ክኾን ከሎ ከሰል ከምኡ ድማ ናቹራል ጋዝ ተፈጥራዊ ጋዝ ከዓ ኣሎ ስለዚ ቻይና ዝበዝሐ ኦይል ወይ ከዓ ነዳዲ ፔትሮሊየም ከም ትገዝእ ቀፂላ ድማ ኮል ከሰል ከም ትገዝእ ከምኡውን ጋዝ ከም ትገዝእ ናቹራል ጋዝ ከም ትገዝእ ኣብቸው እዚ ንሪኦ ዘለና እዩ ብምቕፃል እቲ ላርጀስት ራሽን ጋዝ ኢምፖርተርስ ዘለና ድሕሪ ቻይና ህንዲ ክልቲአን ብሪክስ እየን ዝየን ድሕሪኡ ተርኪ ኣሎ ድሕሪኡ ካልኦት እውን ሃገራት ኣለዉ እዚ ንሪኦ ዘለና ግን ከበይሉ ተገምጢሉ ናብ ካልኦት ከይኸይድ half of them are legal. For example, the ways that the loopholes enable Russia to sell crude oil to countries such as India, China, and Turkey. They're legally able to refine this into diesel, jet fuel, and other oil products that then are sold to sanctioning countries such as the UK, EU, and USA. So this is one way where Russia is enabled. እዚ ናይ ራሻ ነዳዲ ንኣብነት ህንዲሲ መሓዛ ኤውሮጳ እዮም ዝብልዋ ዘለዉ ኣሜሪካ መሓዛና እዮም ዝብልዋ ዘለዉ ሓንቲ ካብተን ቀንዲ ነዳዲ ናይ ራሻ ትገዝእ ዘላ ድማ ህንዲ እያ ካብ ብፐርሰንቴጅ ክረአ ከሎ ካብ ናይ ቻይና ንላዕሊ እያ ትገዝእ ዘላ ምክንያቱ ቀደም ህንዲ ካብ ራሻ ብዙሕ ትገዝእ ነበረት እዚ ኩናት ካብ ዝጅምር ግን 4% 30% እያ ክትገዝእ ጀሚራ ዘላ እዚ ንባዕሉ ነቲ ኩናት ተጠቒማትሉ ህንዲ ግን ንህንዲ ኣይኩንንዋን እዮም ንቻይና ጥራይ እዮም ምክንያቱ እቲ ዕላማ ንቻይና ምጥቃዕ ስለ ዝኾነ ኣብዚ እዋን እዚ እቲ ሚድያ ንህንዲ ወርልድስ ላርጀስት ዴሞክራሲ ገለመለ እዩ ዝብላ ከምኡ ገይሩ ክገልፃ ዝፍትል በቲ ኮይኑ እንታይ ኢና ንርኢ ዘለና ኣብዚ እዋን እዚ ሃገራት ናይ ዓለም በቲ ናይ ኣሜሪካ ፕሮፓጋንዳ ተታሊለን ኣንፃር ረብሓን ክኸዳ ከም ዘይደልያ ገሊፀን ኣሎ ረብሓናተን ብዘዋፀን መንገዲ ክኸድኦ እየን ዝደልያ ዘለዋ እዚ ከዓ ሓቂ ትክክል እዩ ተገዲሽዎም እዮም ናይ ኣሜሪካ ዝኸደቶ ድሕሪ ኣሜሪካ ከይዶም ኣብ ፀገም ክኣትዉ እቲ ዘገርም ከ ህንዲ ንኣብነት ነዳዲ ምስ ገዝአቶ ኣቃሚማ ወይ እውን ቁርብትለይ ፕሮሰስ ጌራ ቫልዩ ኣድ ጌራ ናበይ ትሸጠላ ናብ ዓዲ እንግሊዝ ናብ ኣሜሪካ ናብ ኤውሮጳ ትሸጠላ ኣጊድና ኣለና ናበሉ ካብ ህንዲ ነዳዲ ከምዘይብላ ናፈለጡ ግን ካብ ህንዲ ይገዝእ ኣለዉ እንታይ ማለት እዩ እዚ ካልኦት ሃገራት ኣፍሪካ ነቲ እገዳ ተኸቲለን ካብ ራሽያ ንኸይገዛ ከፈራርሁ ከለዉ ንባዕሎም ግን ንቆጠቦኦም ዘድልዮም እንተኮይኑ ነቲ እገዳ ጥሒሶም ራሽያ ኣሜሪካ ክሳብ ኣብዚ ቀረባ ዩራኒየም ነቲ ፀዓት ኒኩለራዊ ፀዓት ናታ ትጥቀመሉ እቲ ዩራኒየም ካብ ራሽያ ትገዝእ ነይራ እዚ ኩሉ ንዓለም እገዳ ክብስ ራሽያ ከይትነግዱ እናበለት ከላ ንሳ ዘድልያ ትገብር ነይራ ኣሜሪካ ኤክሰፕሽናሊዝም ይትሕጊ ንሕና ድሌትና ክንገብር ኢና ንሕና ጌርና ኢልኩም ከይትኽተሉ ንሕና ንብለኩም ግበሩ ንሕና ግን ድሌትና ክንገብርና ንሕና ንገብሮ ከይትኽተሉ እናበሉ ንዓለም ከፈራርሁ ይነብሩ ነይሮም እዚ ዓይነት ኣካይዳ ድማ ኣብዚ እዋን እዚ ዳርጋ ኣብ መወዳእቱ በፂሑ ኣሎ ቢካዝ way too much push ስለ ዝገበሩ እቲ ኩነታት ተغይሩ ኣሎ ሕጂ ኣብታ ናይ መወዳእታ ሰግመንት ክልተ ቪድዮታት ክበኩም እየ እሱ ድማ ፖለቲካ ናይ ኣሜሪካ Harris is now outpolling Donald Trump since her rise to the top of the Democratic Party ticket. Whether that is just a sugar high or the start of real momentum is simply too early to tell. But both sides of US politics are adjusting quickly to a new reality. So እንታይ ክብሉ ጀሚሮም ኣለዉ ካማላ ሃሪስ ኣብቲ ፖሊስ ዝበሃል መፅናዕቲ ትምርጫ ከመይ ከም ዝመስል ዘርኢ ንዶናልድ ትራምፕ ክትሓልፎ ጀሚራ ከም ዘላ እጅዚ ሚድያ ምዕራባዊ ሚድያ ብፍላይ ሜይንስትሪም ሚድያ ኣብ ጎና ስለ ዝኾነ ክንጥንቃቅ ክንከል ኣለና መዓት ሓሶት ክዛረቡ ክጅምሩ እዮም ሕጂ ዘሎን ዘየለን ከምታ ናይ ኮቪድ ዝገበርዋ ነዛ ሽማ ሰማይ ክሰቕልዋ ክፍትን እዮም ስለምንታይ ክትምረፅ ስለ ዝደልይዋ ዘሎ ዶናልድ ትራምፕ ክምረፅ ስለ ዘይደልይዎ ኩሉ ዘበለ ይሰዓር ከም ዘሎ ገንዘብ ከም ዘይብሉ ደገፍ ከም ዘይብሉ መዓት ፀገማት መንእሰያት ገድፍዎ ከም ዘሎ ገይሮም መዓት አርቲክልስ ክፅሓፍ ክጅምር እዩ ኤፒ ዲኾም ኢሉ ፖለቲኮ ዲኾም ኢሉ ብሉምበርግ ዲኾም ኢሉ ኩላቶም ከምኡ ክብሎም ዎል ስትሪት ጆርናል ዋሽንግተን ፖስት ኩላቶም ኣንፃሩ ክፅሕፉ ክጅምር እዮም ተረዲኦም ኣለኹም እዚ ከዓ እንታይ እዩ ነቲ ሰብ ንምእማን ዝጥቀምሉ ታክቲክ እዩ ስለዚ ድሮ ኣብ ውሽጢ ክልተ መዓልቲ ኣርኪባ ሓሊፋቶ እዮም ዝብሉ ዘለዉ ለስን እንታይ እዩ ዘጋጥም ዘሎ Still president and from today back at the White House after his brush with COVID, but the torch has been passed to a new generation. In the same swing state where Donald Trump triumphed last week, the woman determined to stop it. I will proudly put my record against his any day of the week. Endorsements now from virtually all the party's heavies, except the Obamas. She's the right person at the right time to get the job done. Do we believe in the promise of America?
The Republican Party. So, ከምዛ ንሪኣ ዘለና ካማላ ሃሪስ ኣብ ምርጫ ናይ ኣሜሪካ ቦታ ናይ ጆ ባይደን ተኪያ ክትወዳደር ምዃና ጥራይ ዘይኮነስ እቲ ዘድልያ ደሌጌትስ ዝበሃል ኣሎ 900 ኣቢሉ ደሌጌትስ የድልየካ ውክልና ካብቶም ዴሞክራትስ ድሮ ለ200 ደሌጌት ተዋሂብዎ ኣሎ ስለዚ ዳርጋ ኦፊሻል ንምዃን ኦፊሻል እዩ ዘይተኣወጀ ኣብቲ ኖሚኔሽን ደይ ኣብ ወርሒ 8 ዝግበር ኣኼባ ናይ ዴሞክራት ሽዑ እዮም ኖሚኔት ክገብሩ ኣብኡ እዮም ብወግዒ ክቕበልዋ እምበር ኦልሬዲ ሜይንስትሪም ሚድያ ድሮ ንዓ ከተዓባብያ ከመጉሳ ንዓ ዘኽብር ነገር ክዛረብ ጀሚሩ The Republican Party's guns, so long trained on Biden, now face a new threat. The American people know that Kamala Harris owns Joe Biden's catastrophic and failed policies. She cannot point to a single thing. I don't think a single thing that she has done successfully. In a call to reporters, Donald Trump. So, ከም ንሪኦ ዘለና ሪፐብሊካን በብሓደ ነታ ካማላ ሃሪስ ክጭፍጭፍዋ ጀሚሮም ኣለው እዚ ኸ እቲ ታክቲክ ናቶም እዩ ኣነ ከም ዝብለኩም ኣክልቲኡ እምነት የብለይን ኩሎም በዓል ዘጂ እቲ ናይቲ ሃውስ ናይ ሪፐብሊካንስ ሊደር እዩ ወላ ሓንቲ ትርጉም የብሉን ብጀካ ኩናት ካልእ ዘረባ ኣብ ናይ ዩክሬን ኩናት ንምሕጋዝ ንዑ ጥራይ ክሰርሕ ርኢናዮ ኣብ እስራኤል ኣፅዋር ምሳት ተደይ ኮይኑ ካልእ ፖለቲካ ይብሎም just the same ሓንቲ ሳንቲም ብክልተ ገፃ እሶም እዮም ወላ ሓንቲ ካብኣቶም ፍሉይ ነገር ኣይፅበን ኢኻ ምናልባት ካብኡ ናብኡ ዶናልድ ትራምፕ ካብኣቶም ፍሉይ ዝበለ እዩ ከምኣቶም ካብ ድኽነት ብፖለቲካ ዝሃብተመ ሰብ ኣይኮነን ብካልእ መንገዲ ሃብቲቡ ኣብቲ ፖለቲካ ዝመፀ እዩ ስለዚ ኣተሓሳስቡ ድማ ናይ ቢዝነስማን እዩ ንኣሜሪካ ከም ሓንቲ ትካል ርኢ እዩ ክሰርሕ ዝፍትን that's why ውግእ ንሓደ ቢዝነስ መክሰብ የብሉን ሆቴላት ስለ ዝኾነ ናቱ ቢዝነስ ቀደሙ ኣብ ሰላም እዩ እንጌራ ዘሎ ውግን ተጀሚሩ ቢዝነስ ናቱ ታሕቲ ዝኸይድ ስለዚ ኣተሓሳስባ ናቱ ሰላም ጥራይ እዩ እዚ ከዓ ኣብ ዝሓለፈ 4 ዓመታት ናይ ምሕደራ ናቱ እውን ርኢና ኢና ስለዚ ዶናልድ ትራምፕ ክመፅና ንደሊ ናይ ኣሜሪካ ፍሉይ ፍቅሪ ስለ ዘለና ዘይኮነስ ሰላም ከምፅእ ስለ ዝኽእል ዋላ ን4 ዓመት ይኹን እንተቶም ፖለቲከኛታት ናይ ኣሜሪካ ኩሎም ሓደ እዮም ካብኣቶም ትፅበዮ ነገር ክህሉ Done successfully. In a call to reporters, Donald Trump referred to her candidate debate against Biden 5 years ago. There's nobody nastier than her. She played the race card at a level that you rarely see. The first credible polling since the shift to Harris shows her with her nose now just in front of Donald Trump. Importantly, 39% of Democrats now feel more motivated to vote, just 6% less so. That's a crucial boost, given voting is not compulsory. Harris is well ahead among women, black voters and those under 30, but those have always been Democrat strengths. You can't just beat him just based on color. You have to bring your A game. Barack Obama's former Attorney General Eric Holder has been hired to vet potential running mates, a critical decision with very little time. And when we fight, we win! Hugh Rimmington for So, Kamala Harris ከመኢላ ኸላ ጀርመን ድማ ድሮ ናይ ጀርመን ፕሬዚደንት ዝበሎ ስምዕዎ ዘገርም እዩ Well, here in Germany, Chancellor Olaf Scholz has said it's very possible that U.S. Vice President Kamala Harris will, in fact, win the American presidential election. Speaking to reporters in Berlin, he said he has met Harris several times and believes her to be a competent and experienced politician. He made the comments in his annual summer press conference, and here's some of what he had to say. So, እንታይ ናይ ጀርመን ቻንስለር Kamala Harris ለባመን ብቅዕትን ፖለቲከኛ ስለ ዝኾነት ክትዕወት ትኽእል እያ ስለዚ ኦልሬዲ ፖዚሽን ናቶም ኦፍ ኮርስ እቶም ኤውሮጳውያን መራሕቲ ብምሎም ንጆ ባይደን እዮም ዘሉ ነይሮም ሕጂ ድማ ንካማላ ሃሪስ ስለዚ ዶናልድ ትራምፕ ክመፅእ እንተመፅኡ ክብህርሩክ ስለ ዝኾኑ ድሮ መርገፂኦም የፍልጥሎ እዚ ከዓ እቲ ሓደገኛ እዩ ዶናልድ ትራምፕ ነዚ ነገራት እዚ ከዓ ቃል ብቃል እዩ ዝወስዶ ስለዚ ንሃሪስ ንካማላ ሃሪስ ከም ዝደልዩ ዘለዉ እንተፈሊጡ ፅባሕ ንጎ ንጀርመን ካብ ቀንዲ ድዩ ዝፀልኣ ምክንያቱ 2% ናይቲ ኔቶ ዘይትኸፍል ሃገር ስለ ዝኾነት Germany is going to have a tough time ናይ ዶናልድ ትራምፕ ኣብ ስልጣን ተዓዊቱ ተመፅኡ ድሮ ሕጂ እውን ኣብ ጌጋ መንገዲ ሒዙሎ ወይ ክትዛረብ የብልካ ናብዚ ትም ክትብል ይግባእካ ምክንያቱ ፅባሕ ንጎ መን ከም ዝዕወት ኣይትፈልጥን ኢኻ ድሮ እዚ ግን ካማላ ሃሪስ ክትዕወት ትኽእል እያ ክብል ከሎ ኦልሬዲ ምስ ዶናልድ ትራምፕ ከም ዘይኮነ ይፈልጥ ኣሎ ደቓ ክሃስዮም ምዃኑ እዩ I think it's very possible that Kamala Harris will win the election, but that is for the American voters to decide. And, as in recent decades, in which we have striven for good transatlantic cooperation, this will also be the case in the coming decades. I firmly believe that. And our political correspondent Anya Kurd has been following that press conference. Anya.
سو كم نريد لنا تنا جرمن chancellor بقعت بوليتيكانيا تمكرو جلو بوليتيكانيا سلازي كتعوت وانت خيليا سلازي سقات يبلنا نسان تقويناون زبل already ببوليتيكاوي عين كرا خلو كلتا كانديديتس ويكا كلتا تودادر تخلو كم حدا راحنا اوروبا ناي كالي موجودين حدا كاباتهم كتمقوس كلها بوليتيكا ترى له مالك سلازي بايدن دونالد ترامب زي دقفنا ديمقراطس حيزهم زلو ايو تمرداتا مالك. And our political correspondent Anya Kuhn has been following that press conference. Anya, how has the back and forth in the U.S. over the past weeks been viewed by the German government? Of course, a key ally of the U.S. is here in Europe. In the past few days, all the Berlin correspondents, the political correspondents, had tried their very best to tease out something substantial by the German government, by the Chancellor, in relation to the events in the USA. But Scholz was very, very careful not to judge, not to show a preference for one candidate or the other, or for that matter, for one president or the other. But in the context with the upcoming elections in the USA, Scholz stressed several times the importance of the transatlantic relations, because this goes hand in hand with the military support for war on Ukraine, and Republican candidate Donald Trump had بحفش كم نريد لنا أوروباويان درو سقاتناتهم درز بتحكي كم زلون نفسها بنفسها تدي أمينكا نفسخان وتهدراون كتباون نفسها دي تغلطين كذا ما كل جزء أبكال زلمن حبل نزبل تبي كويني تعرف زبلوي أوروبا وتهدراو عامهم كسب زي هانتو دبلوماسيناتهم فورين بوليسيناتهم بعلوم نفسهم كيلهم كم سوبر باور أكت كسب زي جورد الدحر أمريكا قادة ويله أبقد قادنا أمريكا كأتو مخانم فلوتيو وناتو أمريكا ربحاناتهم منبر أوروبا زبال أبزوان زب زعبا أوروبا ومزوح تقدر سنة يبلون مخانات أوروبا تودي ربحية يبلون نعاتاتهم لذي فوكس ناتهم ناب إيسيا ناب تشاينا كمير كاتوكو عصر يزلو لذي أمريكا أوروبا they will face a very tough كم زي مخاننا فلوتغا مسراشا زمدنهم كن دم عراريو أبتعبيت هالي قومالو أتوكوناتاتنا زي مسل أنا هوب كابزي نقر كلها سوعيلنا أكايدانا كونتاتنا كنستخاخل يتحساسب نايلو مارستاب زخودي بليز لايك جبرو سبورت جبرو نزي channel دما دقفكم يتقارصو كومنت كل جزء فيديو من طريقكم ولا حد صارتهم كومنتون انت قدفكم نتي channel أقداسنا تلو نايلو مارستاب زخودي كم وترو دما أقداسي لبواكبكم أبزوان زي بزحات بانكتات أب أمريكا أب أوروبا أب كالب كورنانا عالم يتفشون بانكرابت يخونون اللو سلازي جنزبنا أب حدا بانك زي كونه أب استفلا لي بانكتات كان السجاجرو يمهتناكم كالاي جنزبك أب بانك ولا بزح جبر دامبر أو كف بمبال تقمية بلون سلازي أب استفلا لي أسد كلاسس أب بركتات أب كريبتو أب كالوت عينت كم بعل وركون إنفست هم جبرو كن كلا لنا diversification سلازد لينا سالسايد ما تكنولوجي نا تغيرت خي كله نحنا مع ريوخ نسقم كن مهارن كن فلتو كن بقاس لنا بزح عدلات دماغ خفوتيهم نتقم لهم نعوك حق الكورسات لنا بليز تتغاملوا وتسيد كم سالكم دمايو. Thank you very much.